أمباسادر أشندا زبل أمر كونسبت بغطتا مستي بعلى أشندا أب عالم لخاوي مدرخ نمرلاي نمسفح بالا وكرس خوينو أب يونسكو نممزقاب زقبر زلو منقسقاس تأساسريو أشندا نايدك أنسيو ناسنت حاجنت صباقن زنت أوارق عابي بالا وهابتن بمخانو نزفولي بعال زي ناب العالم بمنلاي ባህላዊ ቱሪዝም ንምስፋሕ ዝዓለመ እዩ ኣብ ዩኔስኮ ንምምዝጋብ ኣሸንዳ ኣብ መዝገብ ዘይደሰሱ ባህላዊ ቅርስታት ዓለም ማለት ኮይኑ ዩኔስኮ ንኽይምዝገብ ኣብ ዝግበር ማለት ንኽምዝገብ ኣብ ዝግበር ዘሎ ጻዕሪ እቲ በዓል ብወገን መንእሰያት ስነ-ጥበበኛታት ንጡፋት ደቂ ኣንስትዮ ኣቢልካ ዓለም ለኻዊ ኣፈላላይን ኣፍልጦ ናይ መሃብ ስራሕ እዩ ብፍላይ ኣብ ዝተፈላለዩ እዋናት ብፍላይ ኣብ እዋን በዓል ኣሸንዳ ወይ ምስዚ ዝተኣሳሰሩ መድረኻት ክፍጠሩ እንከለው ስነ-ጥበበኛታት ደረፍትን ንባህል ኣሸንዳ ብደርፍን ብስነ-ጥበብን ናብ ህዝቢ ዝዝርግሑ ዘላልዩን ምድላትን ማለት ተዋሳእትን መዳለውትን ባህላዊ ኣልባሳትን ስልማትን ኣሸንዳ ኣብ ዓበይቲ መድረኻት ብምትእታው ዝውክሉ ክኾኑ ኣብ ማሕበራዊ ሚድያ ዓለም ለኻዊ መድረኻት ብዛዕባ ታሪኽን ትርጉምን ህያውነትን ኣሸንዳ ብዛዕባ ምምሃርን ምልላይን ዝሰርሓ ክኾኑ ኣለዎ ኣምባሳደር ኣሸንዳ ምላኽ ወይ መሓዛ እቲ በዓል ካብ ከባቢያዊ ፌስቲቫል ሓሊፉ ዓለም ለኻዊ ናይ ደቂ ኣንስትዮ ነፃነት ደስታ ንመግለፂ ኮይኑ ንኸገልግል ባህላዊ ውርሲ ትግራይ ብግቡእ ተሓቢኡ ንወለዶታትን ከመሓላለፍ ዝግበር ዘሎ ወይ ከዓ ዝዓለመ እዩ ኣምባሳደር ኣሸንዳ ንምዃን ወይ ድማ ብፍላይ ዘድልዩ ነገራት ዝተባሃሉ ብዛዕባ ኣሸንዳ ዓሚቕ ፍልጠት ምህላው ታሪኻዊ መጻጻ ሃይማኖታውን ባህላውን ትርጉም ከምኡውን ናይ ቆጽሊ ሳዕሪ ኣልባሳት ስልማትን ደርፍታትን ምስጢር ብግቡእ ምእማንን ምፍላጥን ባህላዊ ክብርታት ብምሓዝ ነቲ በዓል ዘንጸባርቖም ናይ ደቂ ኣንስትዮ ሓቦ ሓድነት ምሕዝነትን ናጽነትን ክብርታት ብተግባር ምእማንን የድሊ ብፍላይ ናይ ምልላይን ምብርሃን ዓቕሚ ክበሃል እንከሎ ድማ ብዛይ ንባህሊ ኣሸንዳ ኣብ ዝተፈላለዩ መድረኻት ብፍላይ ኣብ ቅድሚ ማሕበረሰብ ሚድያታት ዓለም ለኻዊ ትካላትን ከም ዩኔስኮ ብግልጽን በኣማንነትን ናይ ምቕራብ ክእለት ክህልወካ ኣሎ ናይ ቋንቋን ክእለትን ብትግርኛ ብግቡእ ካብ ምዝራብ ሓሊፋ ነቲ ባህሊ ንኻልኦት ብሄራት ዓለም ለኻዊ ማሕበረሰብን ንምልላይ ተወሳኺ ቋንቋታት ከም እንግሊዝኛ ምእማን ዓብይ ሓገዝ ይኸውን ማለት እዩ ብፍላይ ኣብ ማሕበራዊ ሚድያን ባህላዊ መድረኻትን ንጡፍ ምዃን ንህዝቢ ብዛዕባ ኣሸንዳ ዘስተምሩ ጽሑፋት ቪድዮታት ወይ ስነ-ጥበባዊ ስራሕቲ ብምቕራብ ዓብይ ናይ ፍልጦ ጽልዋ ምፍጣር ማለት እዩ ምስ ባህላዊ ትካላት ምቕራብ ምስ ናይ ባህልን ቱሪዝምን ቢሮታት ማሕበራት ደቂ ኣንስትዮ ቅርስታት ዝሓለዩ ትካላትን ብሓባር ናይ ምስራሕ ድልውነት ክህልዋ ይግባእ ባህላዊ ወኪል ምዃን ማለት እዩ ስነ-ጥበባዊ ወይ ባህላዊ ህያብ ተወፋይነት ማለት እንትኾን ብፍላይ ድማ እዚ ኣምባሳደርነት ማለት ባህላዊ ወኪል ምዃን ማለት እዩ ኣብ ኣከዳድናና ባህላዊ ስልማትናን ደርፍታትናን ኣሸንዳ ንጡፍ ተሳትፎ ሞላው ወይ ድማ ብስነ ጥበብ ደርፊ ስእሊ ሞዴሊንግ ጽሑፍ ኣቢልካ ነቲ ባህሊ ናይ ምዕባይ ፍሉይ ውህብቶ ምህላው ብፍላይ ድማ ኣምባሳደር ኣሸንዳ ምዃን ወዘፍ ወይ ከዓ ወግዓዊ ናይ ስራሕ ወረቐት ጥራሕ ዘይኮነሲ ንባህሊ ትግራይ ብፍቕሪ ብፍልጠት ብባህላዊ ስልማትን ብዓብይ ሓቦን ኣብ ዝኾነ መድረኽ ናይ ምውካል ተወፋይነት ዘለዎ ማለት እዩ ኣምባሳደር ኣሸንዳ ንምዃን ብቐጥታ ካብቲ ትካል ወይ ካብቲ ውድድር ዝርከብ ወግዓዊ ደሞዝ ክፍሊት ከምኡውን ንውልቀኻ ዝህቡኻ ዓበይቲ ባህላውን ማሕበራውን ረብሓታት ኣለዎ ይበሃል እቶም ቀንዲ ረብሓታት ክፍሊት ኣብ ክልተ ዓበይቲ ድማ ከፊሎም ይሪእዎም እዮም ብፍላይ ፋይናንሳዊ ክፍሊት ዝበሃሉ ናይ ውድድር ሽልማት ብወግዓዊ መድረኽ ከም ናይ ህያብ ወይ ናይ ውድድር ኣምባሳደርነት ኣሸንዳ ተሓሪኻ እንትወፂኻ ናይ ገንዘብ ሽልማት ፕራይዝ ይወሃበካ ብፍላይ ናይ ማርኬቲንግ ፕሮሞሽን ክፍሊት ድማ ዝተፈላለዩ ናይ ክዳን ናይ ስልማት ናይ መዋህብታት ወይ ናይ ቱሪዝም ኣካላት ንዓኻ ብምጥቃም ፍርያቶም ከተላሊለሎም ክፍሊት ይኸፍሉካ እዮም ናይ መገሻን ውዕልን ኣበልውን እንትኾነ ኣብ ዝተፈላለዩ ሃገራውን ዓለም ለኻውን መድረኻት ፌስቲቫላት ኮንፈረንሳትን ኣሸንዳ ክትውክል እንተተዓዲምካ ናይ መገሻ ናይ ሆቴልን ናይ መዓልታዊ ውዕልን ወጻኢታትን ድማ ይሽፍነልካ እቲ ኻልኣይኻ ንውልቀኻ ዝርከቡ ዓበይቲ ረብሓታት እዩ እቲ ናይ ኣምባሳደርነት ኣሸንዳ እንድሕር ታሪኻ ማለት እዩ ዓብይ ማሕበራዊ ኣፍልጦን ተቐባልነትን ትረክብ ኣብ ማሕበረሰብ ዓብይ ክብሪ ኣፍልጦን ፍቕሪ ህዝብን ትረክብ ኣብ ዓበይቲ ባህላዊ መንግስታት ዓለም ለኻውን መድረኻት ብኽብሪ ናይ ምስታፍ ዕድል ይኸፍተልካ
ناي سراحن موان عدلاتن اب موديلينغ سنه طبب نعبيتي ناي فاشن مدرخات ناي فيديوتات ناي ملكت مال سراحت بقليلو ناي مؤتاو عدلون سفيح يقبر الخامالتيو اب محاورا ميديا بلاي اب انستغرام اب تيك توك و يوتيوب بزلو كاسم بزح سب سلازي سمعكا وي كاع سلازي سعبكا بقطتا ناي محاورا ميديا اتاوي كتفترون تخليخا ناي مراخابي عقم معبايون تفتر مس عبيتي مراحتي سنه طببنياتات ناي توريزم اكلات عالم لخو دباتن كم يونسكو ناي مرخابن مللاين عبي ناي كومونيكيشن مدرخ يخفتلكايو والقاوي عبيتن بهلا وحابنن ناي ممرح ابقدم حزبي ناي مزرا بابليك سبيكينغ ناي امرارحان كلتن بعويو يعبي نبالي ولد خان هاجر كان اب عالم بمللاي عبي ناي وشتي حلنا وحابونن عقبتن ون يتركب يولو بفلايكا امباسادر اشندا مخان نولقخا ገንዘባው አታዊ ናይ ስራሕ ዕድላት ዓቢ ማሕበራዊ ቦታን ዘምጽን ትኾኑን እቲ ዝዓበየ ረብሓ ግን ንባህሊ ትግራይ ኣብ ዓለም ብምልላይ ዝርከብ ሓበንን ታሪኽን ውርስን እዩ ኣብ ትግራይ ኣምባሳደር اشنዳ ዝብል ኣምር ይኹን ውድድር ብሓደ ውልቀ ሰብ ወይ ብወግዒ ብዝተመደበ ሓደ ኣካል ጥራሕ ዝሓዘ ማዕርግ ዘይኮነስ ብዓበይቲ መድረኻትን ውድድራትን ኣቢሉ ዝፍጸም ባህላዊ ወኪልነት እዩ ብፍላይ حزلو كنتات أمباسادر اشندا تግራይ بزرزر انتريو تلخا ግን حزلو وقع كنتات ሓደ ውልቀ ሰብ ጥራሕ ኣይኮነን ኣብ ትግራይ ኣምባሳደር اشندا ክትባል ኣብ ነውሰ ከፍ ዓመት ኣብ ዝለዓል በዓል اشنዳ በቢሮ ባህልን ቱሪዝምን ወይ ብዝተፈላለዩ ማሕበራት ዝተዳለወ ናይ ዕንበባ اشنዳ ኣምባሳደር ውድራት መድረኻት ኣቢለም زحاريا منسيات دك أنسيين مس جزء زكاير يو الحلفنت وي أمباسادرنت بسرعة نحد عمد كاب حدار مالت كاب حدار نحسا شندا نبسعب شندا زتنح خوينو اتبعالن نبهل التجراين أبستفلا ليو حاجراون على ملخان مدرخات ناي مللاي سرح يسرح مالتيو حزي زكبرو زلو كندم قصاصات جن حزي أبزوان زي مالتيو اتن كم أمباسادر شندا سرح زلوا والدن زملكتنا أكلاتن كابدم صعب نتبتات يجبر الله تباهي له فلاي بحالنا شندا نابين يسكون كمزجب تيزعبين زعلن علامة أمباسادر نتا شندا نزفولي بعلزي أب مزجب زي دهسسو بارتات كرستات عالم يمكن مزجب مالتيو بينيسكو نخم مزجب زجبر زلو كسكاسان من اللاين سرح مدقافي ونعلم انتبهلو بعلاو تريزم نمبربار دحري زقاتمو تدرارب تسقامات نتي اب تግራይ ዘሎ ባህላዊ ህይወት ናይ ደቂ ኣንስትዮ ደስታን ሓቦን ብምእዛዝ ናይ ውሽጢ ዓድን ወፃእን ቱሪዝምን እንደገና ንምብራር ማለት ንምብርባር ምስ ቢሮ ባህልን ቱሪዝምን በሓባር ይመርሓ ወይኻ ይሰርሓ ኣለዋ ተባሂሉ ሰብኣውን ማሕበራውን ደገፍ ምህናፅ ኣምባሳደር اشنዳ ምዃን ካብ ባህላዊ ትርኢት ሓሊፉ ንተፈናቐልትን ኣብ ፀገም ንዝርከቡ ኣዴታትን ኣዋልድን ደገፍ ናይ ምእካብን ድምፂ ናይ ምዃን ስራሕቲ እውን የካይዳ እየን ተባሂሉ ብፍላይ ብዙሕ ሰዓት بحفشة حزي زلو أمباسادرات اشندا نبالي تግራይ ኣብ ዓለም ለኻዊ መድረኽ ብፍቕሪ ባህላውን ስልማትን ብዓበይ ሓበን ብምውካል ባህላዊ ቅርስታት ትግራይ ንምሕላው ንምስፋሕን ከምኡውን ንደቂ ኣንስትዮ ዘለዎን ማሕበራዊ ቦታን ምዕባይ ወሳኒ ምንቅስቓስ እዩ ተባሂሉ اشنዳ ኣብ መዝገብ ዓለም ለኻዊ ዘይደሰስ ባህላዊ ቅርሲ ዩኔስኮ ማለት ንኽምዝገብ ብምሉእ ብቑዕን እኹል መስፈርትን ድማ ዝተማልአ እዩ ተባሂሉ እንትኾነ ግን ሓደ ባህላዊ ቅርሲ ብዩኔስኮ ተፈልዩ ተረኺቡ ኣብቲ መዝገብ ንኽኣትዉ زحلفهم وقعوا مسفرتات زدلي سرحت اللو وتم كان تجارات بتباهلهم لما عشان ده بفلاي مالتيو بوقع ديو زول بقعته أو بتعمي بوقع يزول مالتيو ملو فولي النت عشان ده بدك أنسيو ترح زبز بعال نبعلو فولي كدادنا دار في سعري قوتلي سلماتن محبرة وترجو من زلو أب على مدارك تزيبلو بعاليو يا ونت ورسن فلاي ولدونا بولدو بيا ونت زت حلالفهم حجون بعابي دمكتن زبعال زلهم بمخانو سلامن حدنتن أب منقول كأنسيو محبرة فقري حدنتن نسألنتن سبخ بحالي ممخانو لمسفرت يونسكو بمولو زمان أخواني ترخبيو أب يونسكو نخ مزقب زلوك أن نقرات تباهلو مبزع عمد سوايوم زنورو عشان دا أبتي مزقب نخاطو بمنقسن مهوران بوغن محبرة بسرحو عبيتي عيوتات اللو اتقدماي سند ناي مدلاو السراح حقراو مزقب كدمي ناب يونسكو مغرابو اتبع على أب إثيوبيا وقعاو ناي قرصات مزقب قبوك مزقب ኣለዎ መስናዕታት ሰነድ ኣብ ዛዕባ ታሪኽን ትርጉም ስነ-ጥበብን ጽልዋን ኣከባብራ اشنዳ ዝገልጽ ዓሚቕ ዝበለ መስናዕት ጽሑፍ ድማ ብኢንተርናሽናል ቋንቋ ተደልዩ ይቐርብ ማለት እዩ ናይ ቪድዮን ፎቶን መረዳእታን እውን እቲ በዓል ብሂወት ምህላውን ብዛዕባ ኣከባብሩን ዝሕብሩ ብሉጻት ናይ ቪድዮ ዶኩሜንተርታትን ናይ ድምፂ ሪከርድታትን ጥራዞም ዝሓለፉ ፎቶግራፋትን ሰነድ ተገይሮም ምስ ተፋይል ይተሓሓዙ ይብል
ናይ ማሕበረሰብ ፍቃድን ተሳትፎን ዩኔስኮ ዝኣምነሉ ዓቢ መስፈርት እቲ ማሕበረሰብ ብፍላይ ደቂ ኣንስትዮ ትግራይ ነዚ በዓል እዚ ከም ዝምገበልና ወይ ከዓ ከም ዝገበልና የድልየና ዶ ዝብል እዩ ስለዚ ካብ ኣዴታት መንእሰያት ኣዋልድ ናይ ባህሊ ሰብ ሞያታት ንዝተኣከበ ወግዓዊ ናይ ደገፍን ፍቃድን ፌርማ ቢድዮ የድሊ ማለት እዩ ናይ ምክልኻልን ናይ ምምኻን ፕላን ማለት እዩ እቲ በዓል ኣብ መዝገበ ዓለም ድሕሪ ምእታው ባህላዊ ትሕዝቱን ከይበላሸው ንግዳዊ ጥራሕ ከይኸውን ንወለደታት ብኸመይ ይሕሎ ዝብል ናይ መደብ ስራሕ ምቕራብ የድሊ ተባሂሉ እቲ ማለት በሓፈሻ ነዚ በዓል እዚ ኣብ ዩኔስኮ ንምምዝጋብ ብወገን ቢሮ ባህልን ቱሪዝምን ትግራይ መራሕቲ ሃይማኖት ምሁራን ትካላት መንግስትን ዝተፈላለዩ ሰነድ ምድላው ስራሕቲ ከካይዱ ጸኒሖም እዮም ተባሂሉ እቲ ሂደታት ብፍላይ ብምኽንያት ኣብ ዞባ ዝነበሩ ጸገማት ዝተወሰነ ስጋኣታት እንተጋጠሙን ሕጂውን ቢሮ ባህልን ቱሪዝምን ምስ ዝምልከቶም ሃገራውን ዓለም ለኻውን ኣካላት ብምዃን እቲ ፋይል ናብ ዩኔስኮ ንምቕራብ ኣብ ምስራሕ ይርከብ ድማ ተባሂሉ ኣሸንዳ ባህላዊ ሃብቱ ብታሪኻዊ ኣመጻጽኡን ብምሉእ ብቑዕ እዩ ዘድልዩ ነገራት እንተልዩ እቲ ናይ መጽናዕትን ዶኩሜንቴሽን ስራሕቲ ብግቡእ ኣጠናቂቕኻ ናብ ዩኔስኮ ምቕራብ እዩ ተባሂሉ ብፍላይ ምዚ ተኣሳሲሩ ድማ ብዝሐ ሰዓት ድማ ንኣሸንዳ ኣምባሳደርነት ዝተመረፃ ብርክት ዝበላ ቆናጁን ጎራዙን ደቂ ኣንስትዮ ትግራይ ድማ ኣብ ምምዝጋብን ኣብ ድሌትን ኣለዋ ገሊኡ ካብ እቲ ማሕበራዊ ሚድያ በዓል ዝሓርዮም እውን ብርክት ዝበላ ካብ 20 ክሳብ 30 ዝበፅሓ ድማ ፍሉጣት ደቂ ኣንስትዮ ድማ ተመሪፀን ኣለዋ ካብዚኣተን ኸ እቲ ሓንቲ መን እያ ዝብል ድማ ኣብ ቀጻሊ ምድላውና ሓቢርና ክንሪኦ ንኸውን ስለ ዝተኸታተልኩምና